سلام كميم سخوم علتاو زينا إثيوبيا نخلعي قص مملأ حسب حداسي تقراربولو أبزل أوان قبصن سودان تريد قطع يسمع اللوام منسترات قداد وصعي كلتين هاقرات بايتوت سطاح حبرات هاقرات أب قداي تفاسس ماي النيل متتتاو كقبر بحاموس أبستقابئ ركب صوي عميم أب كتاشحين 11 مسراح جمرة حسب حداسي عبي ماوي صعاد كفتر تسبيت زقبر اللقينو أب أقام ززامو يزركب أب تركب إثيوبياون بمنقدي منستر ماي مسنون صعات النسلشي بكلا بلاون مرسيه بانيران نمعقات فلقني الأملكتون زحلف 10 عامات ببينهم ركبات دقا خكايد اسم حنبر زاقيت قن معلى بيرخبون أب تركب أبالات بايتوس أتا اتن هاقرات بوليتيكاوي مفتحي كناديان نتزلو فللياتن ذا سبب قلت أفزة خقبران تصاوعنا اللوا دحرزينا توساخه اللوانايو بخال وغن قداي قدب عبي هداسي ناب حبرة أفريقيا كملس ببيت مغرط أتا حبرات منقستات موسانو نا إثيوبيا عبي دبلوماساوي عواتيو إلو منستري وصائي إثيوبيان وهاب قالت منستري أمبسادر دينا مفتي لومي عربين غازيت إنفات أبزهابو غازيت أو مغلسي كالا أي مملأ قدب هداسي مستزازمة قبس إن سودانن ناب متحبار كملس عيني للون بخال زينان نأقلقلوت سبعوي حاجز نفرتي ناب كلل تقراي نمبرار ناي أير كلل ملؤ نملؤ تفقيدو ألو زبالي أمبسادر دينا مفتي اتن نفرتقن كواتسان كأتوان أبادي سببا كفتشاين كبل أفريط اللهم كللاوي منقست تقراي تقسيط أتقو نمبال زقمتهم قدم خنطات زي كأل كبل بمجلاس تقبالنت كم زي بلهم حبير اللهم نايزي زرزرون دحزينا كسعيبيهم أب رايا لعلي حامسة نصحان زيغاتات مقتالهم ناي رايا رايوما بارتي أفليتون حيلتات تقراي أب كبابي رايا أب لعلي نصحان سبات قتلاتن كالق زي سبقاوي تكبراتن يفتصمو اللو كبل رايا رايوما استباهلي بارتن كالقوت وقناتن يترعو اللو كابحوحات زاقيت رئيتون مركباي تخاعلن أب ديمقراسياوي بارتي رايا رايوما حلافي ركبات وصائي جيتاتشو كبده أبتحتي كتتصرح وحاز ركب كبابي راي عزبو زنبرو هزبي نبركز بلوص أقامات تقالي عمالو 5 زخونو سبات بزسك عكح منقدي مقتالهم لعلي 3 هزب دما كابت خبابي مفنقالو فليتنا لنايلون أبو منبر ديمقراسياوي بارتي تقراي دكتور أرقاوي برهون زاقيت 22 أبالاتو بحوحات كمستقتلو حبير اللون بحال وغن فدرال منغستي زت آياسون كاب كتما مقالة وصيو أبه عدي سببا زركبن جزاوي من محدار تقراي لحر وساني بيناوي نقراس تصابقو منغستي فدرال اتخلل أب أزيو زخف أكونتات كم زركب قاليس الله لحر زينا زلزلو كقربيو كاب تقراي صاب كبيت مقهاسي سبعوي مسالات ممصؤو بمقصالو ناي حبرات هاقرات بيت مهري سبعوي مسالات تقراي أب أجندؤو كأتوا وسانين ممصا أب قمت يأتو مهلاو هما الرئيس واشافلتون توساني قلطيفو خقبر يقبع ونبل تقلالي عقاب حق إثيوبيا بوغنو وصيئت مرمرؤو نهزبي علاوي كم زقبر عافيت الله نزون دحرزينا كان وسخلينا شاد شاي حقراوي مرجع بسلام نخودا نحاد عمتا بلو مدلاوي يقبر كم زنبره منستر السلام إثيوبيا مفريات كامل نغازتنا هات قليسان عبد دريداوان حررن جيشا زلا مفريات نحبرت السبت الساتفة التحلال سلام وصعيت يمسال إلام كابزة مكروزي نقص علي مريجاتات تمهرتي نمقسام مصنعتي قبر مهلاون حبيرام عبد دريداوا أبز قبرت مصح بسنة مقبارهم استمسقنن أموناتن قللتنيا وكلت هزبي أب تأمالنت اتستخايد مريجا زلع على ترى كنتنا برام كمستردئت وسيخا قليس اللام منستر سلام إثيوبيا ويزرو مفاريات كامل أب دريداوا مس مرحتا هيمانوت مرحتي تكالاتن حيثات ستانون بمرخاب تمهاخير الله يبل وكلنا عدس شكول كاب دريداوا ازي دمس أمريكاي واشنطن دبوب سودان 10 عامت بعلنا تنتا لوما عربي تسنبلالا كاب سودان مفلاي دحر زكايرتو نويح قالسي بتشعات حملة 2011 ناسنتا استقوانا صفر دبوب سودان نشوم منت يخبتن ناي ناسنت عمتاتا أب كينات حد يحلفاتهم نزم الكت أبراهام تسفالو لزواهدو حسير صحفالو من ياخد أوروبا
ካብ ሱዳን ንምፍላይ ድሕሪ ዘካየደቶ ነዊሕ ቃልሲ ብ9 ሓምለ 2011 ዓመተ ምህረት ነጻነታ ዝተጓነጸፈት ደቡብ ሱዳን ን8 ካብተን ናይ ነጻነት ዓመታት ኣብ ኩናት ሕድሕድ ያሕሊፋተን ኣብ 2018 ስምምዕ ምቁራጽ ተኸሲ ቅድሚ ምፍራሙ ኣስታት 400,000 ዜጋታት ህይወቶም ሲኢኖም ገና እውን እታ ሃገር ካብ ፖለቲካዊ ቁጠባውን ጸጥታውን ሕምስምስ ኣይተናገፈትን ኣሜሪካ ዓዲ እንግሊዝን ኖርዌይን ብምኽንያት 10 ዓመት ነጻነታ ኣብ ዘውፅኦ ሓበራዊ መግለጺ እታ ሃገር ኣብ ዝሓለፈ 10 ዓመታት ከቢድ ስቃይ ከም ዝረኣየት ኣመልኪተን እተን ሰለስተ ሃገራት ኣብ መግለጺአን ነጻነት ንምምጻእ ዝነበረ መሪር ቃልሲ ገና መብጽዑኡ ዘይምፍጻሙ ኣዝዩ ዘሕዝን ኢለን ኣለዋ ብሰንኪ ዕግርግር ካብ 2014 ኣትሒዙ ኣብታ ሃገር ወግዓዊ ጽምብል ነጻነት ኣይተኻየደን ሎም ዓመት እውን ከምኡ ፕሬዚደንት ሳልቫ ኪር ግን ነታ ዕለት ኣመልኪቶም ንህዝቦም መግለጺ ከስምዑ ትጽቢት ይግበር ምስ ክፍታታት ለበዳ ኮሮና ቫይረስ ዜጋታት ካብ መንበሪኦም ከይወጹ ነታ ዕለት ከብዕልዋ ሰበስልጣን እታ ሃገር መምርሒ ኣሕሊፎም ኣለዉ ደቡብ ሱዳን ኣብ 2011 ድሕሪ ዘካየደቶ ሃገራዊ ሬፈረንደም ነጻነታ ክትእውጅን ከላ ካብ ማሕበረሰብ ዓለም ሰፊሕ ተቐባልነት ነይርዋ እቲ ብጽቡቕ ዝጀመረ ልዑል እቶት ሽያጥ ነዳዲ ዘይምስምማዕ ላዕለዎት መራሕቲ ኣስዒቡ ግን ቀልጢፋ ኣብ ኩናት ሕድሕድያ ተሸሚማ ከም ውጽኢቱ ድማ ኣስታት 60 ካብ ብዝሒ ህዝባ ሕጽረት ምግቢ ከጋጥሞን ከሎ ካብዚኣቶም ልዕሊ 100,000 ኣብ ድርኩ ኺተዓጽቦ ከም ዘለዉ ፕሮግራም ምግቢ ዓለም የመልክት ዝጠፍኡ ዕድላት ደኣ ኣይወሓድ እምበር ሕጂ እውን ህይወት ብዙሓት ንምድሓን ዝርርብ ሰላም ክድፋኣሉ ድማ ፕሮግራም ምግቢ ዓለም ይምሕፀን ፈረንሳ ኣብ ኣፍሪቃ ዘለዋ ወታደራዊ ህላዌ ክተጉድል ኣብ ትዳለወሉ ዘላ እዋን ሰራዊታ ሕጂ እውን እቲ ናብ ኣፍሪቃ ዝመጽሉ ኩነታት ይፈታትኖም ኣሎ ኣብ ሰሜናዊ ማሊ ገለ ዓድታት ድሮ ኣብ ኢድ ዕጡቓት ዳዒሽ ይወድቃ ኣለዋ ዝሓለፈ ወርሒ ናይ ፈረንሳ ፕሬዚደንት ኢማኑኤል ማክሮን እቲ ኣብ ዞባ ሳሕል ንኣልቃዒዳን ዳዒሽን ንምውጋእ ዘመተ በርሃን ዝበሃል 7 ዓመት ዝገበረ ወፍሪ ከም ዘብቅዕ ተዛሪቡ ነይሩ እቶም ሰራዊት መሊኦም ዝወጽሉ ደረት ግዜ ኣይተነግረን ግን ልዕሊ 5,000 ዝኾኑ ኣብቲ ከባቢ ተመዲቦም ዘለዉ ወታደራት ፈረንሳ ኣብዘን ዝቕጽላ ኣዋርሕ ክጎድሊኦም ፕሬዚደንት ጆ ባይደን ንምውፃእ ሰራዊት ኣሜሪካ ካብ ኣፍጋኒስታን ኣመልኪቱ መግለጺ ሂቡሎም ኣብ መጨረሽታ ወርሒ ነሓሴ ኣሜሪካ ብምሉኡ ሰራዊታ ካብ ኣፍጋኒስታን ክስሕብ ምዃና ኣብ ዝሓበረሉ ሰራዊት ጣሊባን ብወገኑ ዓወታት የመዝግብ ከም ዘሎ ይሕብር ኣሎ ኣሜሪካ ነቲ 20 ዓመት ዝወሰደ ወታደራዊ ማዓስከር ወዲኣ ሰራዊታ ክስሕበሉ ዝወሰነት ምኽንያት ፕሬዚደንት ጆ ባይደን መብርሂ ሂቡሎም ብኣገላልጻ ፕሬዚደንት ኣሜሪካ ኣብቲ ወፍሪ ቢልዮናት ዶላራት ክተጥፍእ እንከላ 2448 ወታደራት ተቐቲሎም ካልኦት 20,722 ድማ ኣብቲ ወፍሪ ከም ዝቆሰሉ ገሊጹሎም እዚ ኣብ ርእስቲ ዝወረደ ከቢድ ስነ-ኣእምሮዊ ሃስያ ክኸውን ከሎ ዓወት ኣብ ዘይርከቦ ኩናት ዝመጽእ ወለዶ ኣሜሪካ ኣይክሰድድን እየ ክብል ፕሬዚደንት ባይደን ገሊጹሎ ኣብ ምቕታል ፕሬዚደንት ሃይቲ ጆቨነል ሞዊስ ኢድ ከም ዘለዎም ዝተጠርጠሩ ይእሰሩ ኣለዉ ሓለቓ ፖሊስ ሃይቲ ኣብ ቅትለት ፕሬዚደንት ሃገር ኢድ ከም ዘለዎም ዝጠርጠሮም 17 ዜጋታት ከም ዝቐየደ ኣፍሊጡሎም 15 ካብቶም ዝተኣሰሩ ጥርጥራት ዜጋታት ኮሎምቢያ ክኾኑ ከለዉ 2 ድማ ተወለድቲ ሃይቲ ኮይኖም ኣሜሪካዊ ዜግነት ዝሓዙ ምዃኖም እቲ ሓበሬታ የመልክት ብመሰረት ጸብጻብ ፖሊስ ነቲ ቅንጸላ ዝፈጸመት 28 ኣባላት ዝሓዘት ጋንታ ክትከውን ከላ 26 ካብኣቶም ዜጋታት ኮሎምቢያ እቶም ዝተረፉ 2 ድማ እቶም ድሮ ኣብ ቀይዲ ኣትዮም ዘለዉ ተወላዶ ሃይቲ እዮም ሞስኮ ሩስያ ምብጻሕ ዝገብር ዘሎ ጉጅለ ልኡኽ ጣሊባን ኣፍጋኒስታን 85% ኣብ ትሕቲ ቁጽጽርና ኣትያላ ይብላ ኣሎ መንግስቲ ኣፍጋን ግን ሓቂ ኣይኮነን ኢሉ ኣሎ ዜና በዚ ፍጸም يغنيلنا تولد دونغيز مصنع زينا وانا صحف حورات هاجرات أنتوني غوتيرز مسقدما منستر أبي أحمد كمز تزراربو وهاوك الحورات هاجرات ستيفن يريك غاليص الله وانا صحف حورات هاجرات قدما منستر منغست إثيوبيا سباو تكالات أب تግራይ ንኽንቀሳቀሱ ከም ዝሕግዙ ዝሃብዎ መረጋገጺ ከምውን ከም ኤሌክትሪክን ርክባትን ዝኣመሰለ ኣድላይ መሰረታዊ ኣገልግሎታት ብቕልጡፍ ናብ ንቡር ንክምለሱ ንዝሃብዎ መረጋገጺ ከም ዘመስገኑ ገሊጹሎ መንግስቲ ኢትዮጵያ ውግእ ደው ንምባል ዝኣተዎ መብፅዓ ዋና ጸሓፊ ኣፍልጦ ከም ዝሃብሉ ከምውን ነፈርቲ ትካላት ረድኤት ናብ ትግራይ ንክኣትዋ
ሕርሻዊ ስራሕቲ ንምድጋፍ መንግስቲ ኢትዮጵያ ቃል ከም ዝኣትወሎም እቲ ዜና ጠቒሶሎ። እዚ ትከታተልዎ ዘለኹም ቪኦኤ ሬድዮ ድምፂ ኣሜሪካ እዩ። ቀዲሙ ዝተሰርዐ ናብ ኒውዮርክ ይወስደና። ብጠረብ ቱኒዝያ ባይቶ ፀጥታ ሕቡራት ሃገራት ንግድብ ህዳሴ ኣመልኪቱ ትማል ሓሙስ ክዛተ ምዃኑ ኣብ ናይ ዝሓለፈ መደባትና ሓቢርና ነርና። እቲ ርክብ ከመይ ከም ዝኸደ ተወሳኺ ፀብጻብ ኣለና። ኣብርሃም ተስፋ ልኡል እዩ ተርጊምዎ ምንያ ተቕርቦላ። ኢትዮጵያ ንኻልኣይ ገጽ ምምላእ ሓጽቢ ህዳሴ ትቀራረበሉ ኣብ ዘላ እዋን ግብፅን ሱዳንን ተሪር ቁጣዓ የስማዕ ኣለዋ። ሚኒስትራት ጉዳያት ወጻኢ ክልቲአተን ሃገራት ባይቶ ፀጥታ ሕቡራት ሃገራት ኣብ ጉዳይ ተፋሰስ ማይ ኒል ምትእትታው ክገብር ብሓሙስ ኣብ ዝተጋበአ ርክብ ፀዊዖም። ሚኒስትር ጉዳያት ወጻኢ ግብፂ ሳምሕ ሹክሪ ከም ዝበሉ This blatant act of unilateralism is not only a manifestation of Ethiopia's irresponsibility and its callous indifference to the damage that the filling of this dam could inflict upon Egypt and Sudan. ኢትዮጵያ ምስ ጎረባብቲ ሃገራት ከይተላዘበት ነቲ ሓፅቢ ክትመልእ ኢላ ብምውሳና ምልክት ዘይሓላፍነታዊ ተግባራን መርኣያ ንዕድል ካልኦት ህዝብታት እተርእዮ ሸለልትነትን እዩ። ምምላእ እዚ ሓፅቢ ኣብ ልዕሊ ህዝብታት ግብፅን ሱዳንን ናይ ህይወት ውሳኔ ምሕላፍ ከምኡውን ንፃውዒት ማሕበረሰብ ዓለም ፀማም እዝኒ መሃብ እዩ ኢሎም። ምሕፅንታ ሱዳን እውን ካብ ናይ ግብፂ ዝፍለይ ነበረን። ሚኒስትር ወፃኢ ጉዳያት ሱዳን ዶክተር ማርያም ሳዲቅ አልማሕዲ እውን ማሕበረሰብ ዓለም ስቂሉ ከይዕዘብ ይስክፍተን። እተን ሚኒስተር ብቃላተን ከም ዝበላ وذلك برفع العنت والمعاناة عن شعب السودان بأن يتم ملء وتشغيل سد النهضة بناء على اتفاق قانوني ملزم وشامل. እቲ ቀንዲ ሻቅሎት ባይቶ ፀጥታ ድምፁ እንተዘይስሚዑ ነቲ ኢትዮጵያ እትወስዶ ቤናዊ ናይ ምምላእ ስጉምቲ ከም ምድጋፍ ከይውሰድ እዩ። እዚ ምስ ዝፍፀም ድማ ኣብ ልዕሊ ህዝቢ ሱዳን ኣሰካፊ ሳዕቤን ክህልዎ እዩ ኢለን። ኣብ 2011 ምስራሕ ዝጀመረ ሓፅቢ ህዳሴ ዓብይ ማያዊ ፀዓት ክፈጥር ትፅቢት ዝግበረሉ ኮይኑ ኣብ ኣጋሚ ዝዛሚ ዝርከብ። ኣብቲ ርክብ ኢትዮጵያ እውን ብመንገዲ ሚኒስተር ማይ መስኖን ፀዓትን ዶክተር ስለሺ በቀለ ኣቢላ መልሲ ሂባ ነይራ። We are building a reservoir to store water that will generate electricity by heating turbines. For your information, the GERD reservoir is 2.5 times smaller than that of the Aswan Dam in Egypt. ነቲ ብዝተፈላለዩ ወገናት ዝፈስስ ንኣሽቱ ፈለጋት ኣማእዚና ኤሌክትሪክ ንምምንጫው ንሰርሕ ኣለና። ምናልባት ምጥቃስ ዘድል እንተመሲሉ ሓፅቢ ህዳሴ ካብ ሓፅቢ ኣስዋን ናይ ግብፂ ብክልተን ፈረቃን ደረጃ ዝንእስ ምዃኑ እዩ። እቲ ዘገድስ ግን እዚ ሓፅቢ ህዳሴ ነቶም ቀረብ ኤሌክትሪክ ዘይብሎም ልዕሊ 65 ሚልዮን ኢትዮጵያውያን ተስፋ ፈጢሩ ብምህላው እዩ ኢሎም። ንምዕጋት ፈለግ ኒል ኣመልኪቱ ንዝሓልፉ 10 ዓመት በበይኖም ርክባት ዳኣ ክካየዱ ፅንሑ እምበር ዛጊት ግን መዕለቢ ኣይረኸቡን። ኣብቲ ርክብ ኣባላት ባይቶ ፀጥታ እተን ሃገራት ፖለቲካዊ ፍታሕ ከናድያን ነቲ ዘሎ ፍልልያተን ዘፅብባሉ ቁልጡፍ ዘተ ክገብራን ፀዊዖም። የቕንያልና መንያን ኣብርሃምን ካልኣይ ሪፖርት ኣብዚ ጉዳይ እዚ ዘተኮረ እዩ። ጉዳይ ግድብ ዓብይ ህዳሴ ኢትዮጵያ ናብ ሕብረት ኣፍሪቃ ክምለስ ብቤት ምክሪ ፀጥታ ሕቡራት መንግስታት ምውሳኑ ናይ ኢትዮጵያ ዓብይ ዲፕሎማስያዊ ዓወት እዩ ኢሉ ሚኒስትር ጉዳያት ወፃኢ ኢትዮጵያ። ዋህቢ ቃብ ሚኒስትር ወፃኢ እቲ ሃገር ኣምባሳደር ዲና ሙፍቲ ሎማ ዓርቢ ንጋዜጠኛታት ኣብ ዝሃብዎ ጋዜጣዊ መግለፂ ካልኣይ ዙር ምምላእ ማይ ናይቲ ግድብ ምስ ተዛዘመ ግብፅን ሱዳንን ናብ ምትሕብባር ክምለስ ኣየን ኢሎም። ብዘይካዚ ንኣገልግሎት ሰብኣዊ ረድኤት ናብ ትግራይ ነፈርቲ ንምብራር ዘኽእለን ናይ ኣየር ክልል ሙሉእ ብምሉእ ተፈቒደሎ እተን ነፈርቲ ክወፃን ክኣትዋን ከለዋ ግን ኣብ ኣዲስ ኣበባ ክፍተሽ ኣየን ኢሎም እቶም ኣምባሳደር። ክልላዊ መንግስቲ ትግራይ ተኽሱ ጠጠው ንምባሊሉ ዘቐመጦም ቅድሚ ኩነታት ዘይከኣልን ተቐባልነት ዘይብሎምን እዮም ይብሉ እቶም ኣምባሳደር ይብል ወኪልና ኬነዲ ኣባተ ካብ ኣዲስ ኣበባ ዝለኣኾ ሪፖርት ዝርዝሩ ገብረ መድን ከቕርቦ እዩ። ኣምባሳደር ዲና ሙፍቲ ሎሚ ኣብ ዝሃብዎ ጋዜጣዊ መግለፂ ኩሎም ኣባላት ቤት ምክሪ ፀጥታ ሕቡራት መንግስታት ጉዳይ ግድብ ህዳሴ ናብ ሕብረት ኣፍሪካ ክምለስ ምግላጾም ንኢትዮጵያ ዓብይ ዲፕሎማሲያዊ ዓወት እዩ ኢሎም። ይህ አጀንዳ እንግዲህ እንደምታውቁት ትላንትና አሜሪካን ሀገር በሴኩሪቲ ካውንስል እንዳልሆነ ሆኗል።
ከም ትፈልጥዎ እዚ ናይ ትማላ ኣጀንዳ ኣብ ሃገር ኣሜሪካ ኣብ ሴኩሪቲ ካውንስል ከም ዘይኸውን ኮይኑ ኣሎ ድሕሪ ሕዚ እቲ ኣጀንዳ ናብ ቤት ማርጸታ ክምለስ ኣይኽእልን ናይ ኣፍሪካ ጉዳይ እዩ ክብሉ ኩሎም 15 ክበሃል ብዝኽእል ድምፀትና ክፈላለ ተዘይኮይኑ ንጉዳይ ሴኩሪቲ ካውንስል ብዝብል ዘምለጠ ምስ ምዃኑ ናብኡ ክውሰድ ወሲኖም ኣለዉ እዚ ንዓና ዓብዪ ዲፕሎማስያዊ ዓወት ኢልና ወሲድና ኣለና እዮም ኢሎም ኣብ ከይዲ ዝርከብ ምምላእ ማይ ናይቲ ግድብ ምስ ተዛዘመ ግብፅን ሱዳንን ገጸን ናብ ምትሕባር ክምለሳ እየን ዝበሉ ኣምባሳደር ዲና ድሕሪ ሕዚ ናይቲ ግድብ ጉዳይ ናብ ቤት ምክሪ ጸጥታ ኣይውሰድን ኢሎም ሚኒስተር ጉዳያት ወጻኢ ኣዲስ ኣበባ ምስ ዝርከቡ ኣምባሳደራት ኣባል ሃገራት ተፋሰስ ናይል ኣብ ዘካየዶ ምይይጥ ጉዳይ ግድብ ህዳሴ ናብ ናይ ሕቡራት መንግስታት ቤት ምክሪ ጸጥታ ምኻዱ ትኽክል ከም ዘይኮነ ኣብ መረዳእ ምብጽሑን ዓረብ ሊግ ነቲ ጉዳይ ናብ ቤት ምክሪ ጸጥታ ክኸይድ ምግባሩ ንሃገራት ኣፍሪካ ዘለዎን ንዕቐት ዘርኢ ምዃኑ እቶም ኣምባሳደራት ገሊጾም ኢሎም እቶም ወሃቢ ቃል ንጉዳይ ክልል ትግራይ ኣመልኪቶም ኣብ ዝሃቦ መብርሂ ኣገልግሎት ሰብኣዊ ሓገዝ ናብ ትግራይ ንምብራር ናይ ኣየር ክልል ሙሉእ ብምሉእ ተፈቒዱሎ ዝበሉ ኣምባሳደር ዲና ሙፍቲ እተን ነፈርቲ ክወፃን ክኣትዋን ከለዋ ኣብ ኣዲስ ኣበባ ክፍተሻ እየን ኢሎም እቲ ፍተሻ ካብ ነፈርቲ ብተወሳኺ ንመካይንን ውልቀ ሰባትን ከም ዝሓውስ እውን ሓቢሮም ለሰብአዊ እርዳታ አድራሾች የበረራ ፈቃድ አለ እንደምታውቁት በረራው ግን በዚህ በአዲስ አበባ በኩል ነው እዚህ ከደረሱ በኋላ ከዚህ ወደዛ የሚሄዱት የተፈቀደ ሰብአዊ ረድኤት ንዘብጽሑ ከምቲ ትፈልጥዎ ናይ በረራ ፍቃድ ኣሎ እቲ በረራ ግን በዚ በአዲስ ኣበባ ኣቢሉ እዩ ዝኸይድ ኣብዚ ምስ በጽሑ እዮም ናብኡ ዝኸዱ ድሮ ተፈቒዱሎ ኣብኡ ዘሎ ደንበርበር ክጸር ኣለዎ እዚ ብዓለም ለኸ መዐቀኒ ተፈቲሹ ዝሓልፍ ኣውሮፕላን ይኹን መኪና ወይ ባቡር ብናይ ሓንቲ ሃገር ድሕነት ምፍታሽ መሰል እዩ ዓይኒ ፍተሽን ዝብል እንተዘይመፁ እዩ ዝምረጽ እዮም ኢሎም በዚ ሓይሊ ኢሎም ዝጸውዕዎ ሓይልታት ትግራይ ከም ዝፈረሰ ዝገለጽዎ ድል ተከዘ ዳግም ንምህናጽ ስራሕ ከም ዝተጀመረ ኣምባሳደር ዲና ሓቢሮም ምስ ተኽሲ ጠጠው ናይ ምባል ስምምዕ ብዝተኣሳሰረ ናይ ትግራይ ክልል መንግስቲ ዘቐመጦ ቅድመ ኩነት ተቐባልነት የብሉን ኢሎም ለዩኒላተራሊ መንግስት ለወሰደው ሲስፋየር ይሄ ኃይል እስካሁን ፖዚቲቭ ምላሽ የለውም ሌሎች ተኽሲ ጠጠው ንምባል መንግስቲ ንዝወሰዶ ቤናዊ ስጉምቲ እዚ ሓይሊ ክሳብ ሕዚ ኣወንታዊ ዝኾነ ምላሽ ኣይሃበሉን ካልኦት ዘየድልዩ ክኾኑ ዘይኽእሉ ቅድመ ኩነታት እናደርደረ ዝኸደሉ ኩነታት እዩ ዘሎ ብዝኾነ ኮይኑ እቲ ተኽሲ ጠጠው ናይ ምባል ንሕርሻ ቁሩብ ንምሕሳብ ንመረግጋእ ነቲ ህዝቢ እውን ዕድል ክህብ እዩ ዝብል ገምጋም እዩ ዘሎ እዮም ኢሎም መንግስቲ ኢትዮጵያ ቁፅሪ ኤምባስታቱ ከም ዝንኪ ቀዳማይ ሚኒስትር ኣብይ ድሕሪ ምግላጾም ኤምባስታት ይዕፀው ከም ዘለዉ ኣብ ማሕበራዊ ሚድያ ይውረ ዘሎ ሓሶት እዩ ኢሎም ኣምባሳደር ዲና ሙፍቲ ብናይ ሚኒስትር ጉዳያት ወጻኢ ተግባራት ምምሕያሽ ዝዕፀፉ ኤምባስታት ከም ዝህልው ግን ሓቢሮም ኣለዉ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ